ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹም ሰላምኩም ይብዛሕ እንዳበልኩ፣ ሎማዓንቲ ሒዘ መፅእ ዘለኹ ናይ ሓደ ሓውና መሓዝኡ ተኻኽ ዘበለቱ ሓፃር ፅሑፍ እሞ ናብኡ ከሰጋግረኩም። ሕጂ ንመወዳእታ ግዜ ኣምሪረ ክዛረብ። ሓቂ ዘረባ፣ እዚ ምስልኒ እቲ ልዕሊ ክፀሮ ዝኽእል ደረጃ በፂሑ ኣሎ። መሓዛ ሓዊኻ እንዳበልካ ምምላፅ እንተገደፍክዮ ተመራፂ እዩ። እስከ ደሓን ካብ ሎሚ ፅባሕ ተመሓሸ ትኾኑ ምባል እንዳፈለጥኩ ሸለል ይጋብዘኪ ነይረ። እንተኾነ ግና ግዲ ዓሻ ቆፂርክኒ ንበለፀ ትቀዳደም ነይርኪ። ሕጂ ኸማን ክሳብ እዛ ሰዓት ኣይገደፍክዮን። ቁሩብ ሕልና ዘይትገብሪ። ኣነ ዝገርመ ነገር እንተለዎም በቃ ገለ መምስ ደለኸ ጥራሕ ድየ ዝዝከረኪ። መዓረይ እንታይ ደኣ ጠፊእኻኒ? ቁሩብ ድሓይ ክትገብር ከማን ኣይትብል ያኢ ካባክስ ሸርሺርክኒ ማለት እዩ። መዓረይ ሽኮር እንዳበልኪ ግናሲ ምናልባት ንካልኦት ከምኡ ጌርኪ ተገርሕዮም ትኾኒ። ኣባይ በፂሕ ግን ኣይሰርሕን እዩ። ክገብረልኪ ከለኹ እንዳፈለጥኩ እየ። ስለዚ ኩሉ ገደብ ኣለዎ እንድዩ ዝበሃል ሕጂስ ይኣኽለኒ። ፍንጃል ናይ ቡን ከማን እቲ ክትፀሮ ትኽእሎ ጥራሕ እያ ትፀውር። እዚ ዘረባ ናተይ ከማን ዘይኮነ ናትኪ እዩ። ግና ብዛዕባ ነብስኺ ትዛረቢ ከም ዝነበርኪ ዝተረዳእኪ ኣይመስለንን። ምስኾነ ከምታ ዝበልክያ ክፀረኪ ፈቲነ ግዳስ ካብ ጌጋታትኪ ኣክንዲ ትእረሚ መመሊስኪ ንበለፅ ክትቀዳደሚ ኣበይ ኢልክዮ ከምታ ፍንጃል መልእየ ፈሲሰ ኣለኹ። ምፅብፃብ ብነብሰይ ዘይፈቱ እኳ እንተኾንኩ እስከ ምናልባት እንተተሰወጠኪ ክንፀባፀብ። ካብ ንላለ 3 ዓመት ጌርና ኣለና። ኣብዚ ናይ ውሽጢ 3 ዓመት ኣብ ህይወተይ እንታይ ኣበርክቶ ጌርኪ? ቁሩብ ነብስኺ ክትፍትሺ ፈትኒ። ናተይ ግና በንጻሩ ኣብ ግዜ ጸገምኪ ይኹን ሓጎስኪ ኣብ ጎንኺ ወትሩ ደው ከም ዝበልኩም፣ ብዛዕባ ስድራኺ ክትሽገሪ ክትጭነቒ ከለኺ ናብ መን ኢኺ ትጓየዪ ነይርኪ? ናባይ ምሽ? መን እዩ ንክትበኺሉ መንክቡ ዝልግሰልኪ ነይሩ? ኣነ ምሽ? መን እዩ ሽግራትኪ ጽን ኢሉ ሰሚዑ ፍታሕ ኣናድዩ ፍሽኽ ከም ትብሊ ዝገብረኪ? መን እዩ ናይ ከብዱ ገዲፉ ዝህበኪ? ኣቲ ክንደይ ኢለ ክጽብጽቦ? ንስኺ ግና በንጻሩ በየናይ ከም ዝቕመጥ እንዳፈለጥኪ ነዚ ሓወይ መሓዛይ እስከ ገዝኡ ክለዓለሉ፣ እንጀራ ክስንክተሉ፣ ኣቑሑት ክሓጽበሉ ብጌጋ ከማን ኢልካ ኣይትፈልጥን። ጽቡቕ ነገሩ ካብ ሰብ ዘይጽበ ምዃኑ እምበር ካባኽስ ተሪፈ እየ። ንዓኺ ክጽበ ገዛይ ጋጊኡ ሰብ ኣይምእተወን። ብጥሜት ከማን ድሮ ምስ ተኾስተርኩ። ሓቂ ንምዝራብ ስለ ዘይገበርክለይ ኣይኮንኩን ዝዛረብ ዘለኹ። እቲ ዓሻ ተመሲልካ ድራሮም ወድኣሎም ኣካይዳኺ ቅጭ ስለ ዘምጻለይ እምበር። ደሓር ከኣ መሓዛ ኢኻ ሓወይ ኢኻ ምሽ ትብሊ ትርጉም ምሕዝነት ደኣ እንታይ ማለት ድዩ? በብዓቕምኻ ነዃላትካ ምሽፍፋን ምእባስ ዶ ኣይኮነን? ቁሩብ በጃኺ ልቢ ክትገብሪ ፈትኒ። ንምውሳድ ጥራሕ ጸደፍደፍ ኣይትበሊ። ህይወት እንዳተመላላእካ እዩ ዝነበር። ኣባይ ዘሎ ኣባኺ የለን፣ ኣባኺ ዘሎ ድማ ኣባይ ኣሎ። ብሓደ ኢድካ መቸም ኣይጣቓዕን እዩ። ምሕዝነት ሕውነት ትደልዮ እንተኾንኪ ኢደይ ክዘርግሓኪ ከለኹ ኢድኪ ዘርግሕለይ። ንይምሰል ክትብሊ ስለ ዘለኪ ጥራሕ ከም ሓላይት ክተምስሊ ካብ ክሳድ ላዕሊ ምስሉይ ዘረባ ኣይትዛረቢ። ብንጽህናይ ቀሪበኪ ንጹሕ ልብኺ ሃብኒ። ከም ወዲ ተባዕታይ መጠን ንካልእ ከም ዘይደለኪ ኣግሂደ እቲ መጀመርታ ተዛሪበ ይመስለኒ። ምሳኺ ዘራኽብ ዘሎ ምሕዝነት ሕውነት እዩ። በቲ ሓደ ኸኣ ፍልይ ምስ ዝብለኪ ከምቲ ጉድእ ስለ ዝፈልጥ እየ ክሳብ ሕጂ እውን ምሳኺ ዘለኹ። ስለዚ ሓደራኺ ልቢ ዕቢ። እዚ ባህርያትኪ ተሰቢልኪ ስለ ዘሎ ነቲ ቆርበት ተኹላ ገፊፍኪ ጥዕይቲ በጊዕ ኩኒ። ኣነስ ጸሪኪ ኣለኹ። ካልኦት ግና ማዕረ ክንድኡ ክጸርኪ ስለ ዘይክእሉ ላንጋ ላንጋ ተሪፍኪ ኣብ ናይ በይንኺ ዓለም ከይትነብሪ ሓደራኺ ጥንቅቕ በሊ። እቲ ምንታይሲ ዓለም መቃልሕ እያ። ዘዝረኣኻ ኢኻ ትዓጽድ። ጽቡቕ ግበሪ፣ ጽቡቕ ክመጻኪ። ብኸምዚ ትኸድዮ ዘለኺ ኣካይዳ እውን ዕድል እንተጌርኪ ኣነ ጥራሕ እየ ከድሕነኪ ዝኽእል እምበር ርግጸኛ እየ። መዓልታ ከም ዝኣኸለ ብኪሪ ሕምሽሽ ክትብሊ ኢኺ። ምናልባት እታ ብኪሪ ተኣኪባ ከም ብሓድሽ ተጣሒና ክትስራሕ ትኽእል ትኸውን። ንስኺ ግና ባዕልኺ ዝፈሓርካዮ ጉድጓድ ስለ ዝኾነ መቃብርኪ ክኸውን። ሕማቕ ኣይኮንኩን ዝምነ ዘለኹ። ክትበራበሪ ካብ ሓልዮት ዝተበገሰ ኣመና ስለ ዘበሳጨኽኒ እዩ። እስከ ንክስወጠኪ ገለ ካብቲ ዝገበርክዮ ከዘኻኽረኪ። ብዓመይ ጠፊእኻ ቀኒኺ ድሕሪ 3 ሰሙን ደዊልኪ። ከም ኣመልኪ ዝያዳይ እንታይ ደኣ ጠፊእኻኒ ኣለኻ ዶ ገዛ ክመጽእ ገለ ኢልኪ። ኣየ ምስሉይነት፣ ክትሕግዘኒ ደልየ ግዳ ዘይትብሊ እንዳበልኩ ምስ ነብሰይ ከም ዘለኹ ክትመጽእ ከም ትኽእሊ ሓቢረኪ መጺኺ ድማ። ኮነ ኢለ ነቲ ገዛ ኣርሲሐዮ ጸኒሐኪ። የግዳስ ዕጥጥ ኣይበለክን። ንሽሙስ ጓል ኢኺ። እንታይ ኣለዎ እስከ ሕልፍ ኢልኪ በቦትኡ እንተተሓዝክዮ። ሕስብ ክትብሊ ድሕሪ ምጽናሕ እንታይ እስከ ኢልኪ ናብቲ ዘምጽኣኪ ጉዳይ ኣተኺ። ስለምንታይ ግና ብዛዕባ ነብስኺ ጥራሕ ትሓስቢ? ስምዒት ናይ ካልኦት ክትርድኢ ዘይትፍትኒ? ከምቲ ክግበረልኪ ትደልዮ ሰብ እውን ክግበረሉ ይደሊ እዩ። ዋላ ንቀልዓለም እስከ ዘይትዛረቢ። ተጓይኽስ ናብ ጉዳይኪ ድርግም። ከም ዝመስለኒ ጥቕሚ ናተይ ኣይተረድኣክን ኣሎ። ምዃን ሓቅኺ ኢኺ። ከም ሰብ ከይትጉድኢ ኢለ ዝበልክኒ ስቕ ኢለ እንተገበርኩልኪ ከም ተራ ነገር ርኢኺ ምሽ? በቲ ሓደ ኣነ ጌገኛ ዋላ መሓዛይ ይኩን እምበር ዶብ ክህንጸሉ ነይሩኒ። መዓስን ኣበይ እንታይ ከም ዝዛረብ ዝገብር ክፈልጥ ነይሩኒ። ህይወት ተኸባቢርካ ተመላሊእካ እንተዘይከድካያ ናይ ምንባራ ትርጉም እሞ እንታይ እዩ? በቲ ኮነ በቲ ብዙሕ ግዜ ኣተንቢሀልኪ እንዴ የግዳስ ጸማም እዝኒ ሂብክኒ። ሎሚ ግና ኣነ እውን ዘምረርኩ እየ ዝመስል። ነዚኣ መልእኽቲ ደጋጊምኪ ኣንቢብኪ ኣስተማቕርያ። ማዕረ ክንደይ ኣኽፊኤ ኢልኪ ናብ ልብኺ እንተተመለስኪ መርሓባ። እንተዘይኮይኑ ግና ድሕር ደጊም ንተበለጽቲ ዝኸውን ገዛ ይኹን ሰብነተይ ቦታ ስለ ዘይብሉ ርክብና ክቋረጽ እዩ። ብድሕሪኡ መጺእኺ ዋላ እውን ምስ ትልምንኒ ኣይሰምዓክን እየ። ከም ትልምን እውን ርግጸኛ እየ። የግዳስ ክንደይ ግዜ ኣነ ብህይወተይ ዘጽልኣኒ ነገር እንተሎ ተበላጺ ሰብ ኢለ እውን ስለ ዝነገርኩኺ ኣይክድግንጸልክን እየ። ስለዚ እዚኣ ናይ መወዳእታ ዕድል ምዃኑ ኣሚንኪ ናብ ልብኺ ተመለሲ። ኣይ ምስ ትብሊ ግና ክፋእኺ እኳ እንተዘይተመነኹ ካብ ህይወትኪ ግና መሰስ ኢልኪ ውጺ። ኣነ ሳላ ጥዑም ጠባየይ ፈጣሪ ዝሃበኒ ፍትወት ናይ ሰብ ምስ ዝኾነ ሰብ ክላለ ተላልዩ ጥቡቕ ርክብ ክምስርት ኣይጽገምን እየ። ካብ ኮነ ብዛዕባይ ከይትስከፊ ናይ ነብስኺ ግበሪ። ንእግረ መንገዲ ግና ደጋጊመ ከዘኻኽረኪ ጎራሕ ጎራሕ ኣይትጻወቲ። ብዛዕባኺ ጥራሕ ዘይኮነስ ብዛዕባ ካልእ ሰብ እውን ክትሓስቢ ፈትኒ። ብዝኾነ ተስፋ እገብር ተረዲእክና ክትኮኒ።